መንገድ አየር ኢትዮጵያ ናብ ሕሞራ በረራ ጀሚሩ ቀዳማይ ሚኒስትር አብይ አሕመድ ንኤርትራ ምሕጽንታ መቅራቦም ተገሊጹ ብርጌድ ንሓመዱ ኣብ አዲስ አበባ ኮንሰርት ከሳልጥ እዩ ተባሂሉ ሰላም ክብራትን ክብራንን ተኸታተልቲ ትግራይ ኢንሳይት አርእስተ ዜና ብምቕዳም ዕለታዊ ዜና ፈሊምና የለና ሕዚ ድማ ናብ ዝርዝሮም ከስግራኩም መንገድ አየር ኢትዮጵያ ናብ ሕሞራ በረራ ጀሚሩ መንገድ አየር ኢትዮጵያ ድሕሪ ደማው ኩናት ትግራይ ንፈለማ እዋን ዳግማይ በረራ ምጅማሩ ተሓቢሩሎም መንገድ አየር ኢትዮጵያ ዳግም ግልጋሎት በረራ ምጅማሩ ዝተፈላለዩ ርእቶታት እናተኣናገደ እዩ በሚልዮናት ዝቑፀር ህዝቢ ምዕራብ ትግራይ ኣብ ስደትን ምምዝባልን ኮይኑ ሕሱም ናብራ ይሕልፍ ኣብ ዘለሉ እዋን ምጅማር በረራ መንገድ አየር ኢትዮጵያ ንፖለቲካዊ ሃልኪ ዝተጀመረ እዩ ዝብሉ ርእቶታት እውን ብዙሓት ድሕሪ ስምምዕነት ፕሪቶሪያ ግዛታዊ ሓድነት ትግራይ ክረጋገጽን ተመዛበልቲ ናብ መረበቶም ክምለሱን ግቡእ እኳ እንተነበረ ብዘይ ምትግባሩ ግን ህዝቢ ምዕራብ ትግራይ ክሳዕ ብዝብኢ ምብላዕ ዝበፅሑ ኣሕዘንቲ ፍጻመታት የተኣናገድ ምህላው ዝፍለጥ እዩ ጉዳይ ምምላስ ተመዛበልቲ ማእኸል ፖለቲካዊ ሃልኪ ብምዃኑ ንስምምዕነት ፕሪቶሪያ ኣብ ክንዲ ምኽታል ጠንቂ ቅልውላው ህዝቢ ምዕራብ ትግራይን ስእነት ሰላምን ይኸውን ምህላው ድማ ይግለጽ ኣሎም ቀዳማይ ሚኒስትር አብይ አሕመድ ናብ ኤርትራ ምሕጽንታ መቅራቦም ተሓቢሩ እቲ ምሕጽንታ ድማ ኩናት ኣየድልን ንስኹም እውን ኩናት ካብ ምኽፋት ተቆጠቡ ዝብል ልኡኽ ብመንግስቲ ኬንያ ዝተሰደደ እዩ ተባሂሉሎም አብይ አሕመድ ናብ ፕሬዚደንት ኬንያ ዊልያም ሩቶ እዚ ምሕጽንታ ከቕርቡ ዝሓተቱ ቅድሚ ክልተ ሰሙን ምዃኑ ኢትዮ ፎረም ድማ ጸብጺቡሎም ብወገን ኤርትራ ንኩናት ምድላው ኣሎ ዝበሉ አብይ አሕመድ መንግስቲ ኬንያ ነዚዶ ኣብ ምባል ኢዱ ከእቱ እውን ሓቲቶም ኣለው ምሕጽንታ አብይ አሕመድ ሒዞም ናብ ኣስመራ ዘቕንዑ ሓላፊ ድሕንነት ኬንያ ምስ ኢሳያስ አፈወርቂ ሓዊሱ ምስ ሰበ ስልጣናት ኤርትራ ተራኺቦም እዮም ተባሂሉሎም ንሕና ቀደም እውን ንኩናት ድሌት የብልናን ዝበሉ ሰብ መዚ ኤርትራ ብወገን ቀዳማይ ሚኒስትር አብይ አሕመድ ንዝቐረበ ምሕጽንታ ድማ መተኣማመኒ ንደሊ ኢና ምባሎም ተሓቢሩሎም እንተኾነ ሰብ መዚ ኤርትራ ኣብ ትግራይ ዝኽፈት ኩናት ኣባና ከም ዝተኸፈተ ኢና ንሓስቦ ኣብዚ ጉዳይ ዓርሰ ምክልኻል ክንገብር ኢና ምባሎም እውን ኢትዮ ፎረም ጸብጺቡሎም ብርጌድ ንሓመዱ ኣብ አዲስ አበባ ኮንሰርት ሙዚቃ ከም ዘዳሉ ተሓቢሩ ተቃዋሚ መንግስቲ ኤርትራ ዝኾነ ብርጌድ ንሓመዱ ስያሚኡ ናብ ኤሪትሪያን ብሉ ሪቮሉሽን ፍሮንት ናብ ዝብል ምቕያሩ ድማ ዝፍለጥ እዩ ብርጌድ ንሓመዱ ኣብ ዝሓለፈው ዓመታት ፈላማይ ዓለምለኻዊ ጉባኤኡ ኣብ ከተማ አዲስ አበባ ከሳልጥ ምቕናዩ ተሓቢሩሎም ኣብቲ ጉባኤ ካብ 13 ዝተፈላለዩ ሃገራት ዝተወከሉ ኣባላት ብርጌድ ንሓመዱ ከም ዝተሳተፉ እውን ተገሊጹ እዩ መዕፀዊ እቲ ጉባኤ ኣመልኪቱ ብርጌድ ንሓመዱ ጽባሕ ሐሙስ ኣብ ከተማ አዲስ አበባ ኮንሰርት ሙዚቃ ከም ዘካይዱ እውን ተሓቢሩሎም ሓፈሻዊ ጉዳያት ቤት ምኽሪ እስልምና ኢትዮጵያ ኣብ ክልል ኣምሓራ ተምሃሮ ተገዲዶም ግእዝ ክመሃሩ ምግባሩ ፍጹም ተቐባልነት የብሉን ክብል ተሓሳሲቡ ቤት ትምህርቲ ክልል ኣምሓራ ምስ ሙስሊም ትካላት ከይዘተየ ሙስሊም ተምሃሮ ግእዝ ቋንቋ ክመሃሩ ምውሳኑ ተቐባልነት የብሉን ክብል እዩ እቲ ቤት ምኽሪ ኣብ ዘውፅኦ መግለጺ ኣፍሊጡ ዘሎ እዚ ኣካይዳ ዝተሓላለኸ ጸገማት እቲ ክልል ዘጋድድ እዩ ክብሉ ድማ ሓቢሮም እዮም ብተመሳሳሊ ዜና ንሚኒስተር ትምህርቲ ወቀሰ ቤት ምኽሪ ጉዳያት እስልምና ኢትዮጵያ እስልምና ኣብ ትግራይ ሓደ ኣብያተ ትምህርቲ ሙስሊም ተምሃሮ ሕጃብ ከይገብራ መክልኻሉ ኣግባብ ኣይኮነን ኢሉ ድማ የቐምጥ ነዞም ፍጻመታት ተቐባልነት ዘይብሎም ክብል ድማ ጉዳያት እስልምና ኢትዮጵያ ገሊጸሎም ነዚ መፍትሒ ዘናዲ ኮሚቴ ከም ዘጣይሽ እውን ቤት ምኽሪ ጉዳያት እስልምና ኢትዮጵያ ኣፍሊጦሎም
أب كل أمحارا يكايد بزلو كينات بأشحات زغطارا دك عنستيو تقطاو عمتي في التمن مهلاو تقاليتم كساب زحلفة قنبات كلتشن عصر شوعاتن عم تمرت راح لعلي كلتشن حموشميتن دك عنستيو كام زت عمت عدما BBC تبتي بلهم كابتن استدفرا 4 ميتاويت تحتي 10 شمونتا زعدمين كم زخونا وانت حبيريوم بحافش عدما كاب شمونتا كساب سان حموشن عدمين دك عنستيو أب كل الأمحارا يكايد بزلو كينات كام زت دفرا تتصبصابا ملخيت لهم جنبار بهراوي حارنت اوغادين حدوش استراتيجي قالسي كم زحنصص افليتم اونغ اب غداي كلل سوماليان ايثيوبيان هوصو اخيبا ماخلاي كوميتي كم زكايدون حبير لهم دحرت اخيبا اب زوصو مغلصي اب ايثيوبيان سلاماوم بوليتيكان قالس زمچو بايتا سلازيله وتهدراو ململاتات كم زكايدون غليصيوم اب كالوت كللات ايثيوبيا مسزلو تمساسلتي علاما زلوم تقالستي طمرتن مفتار دلو مخانون ات جنبار أفليت اللهم يورانيم كتمعبل كم زي تقل إيران أفليتام إيران دحري مدكعتي إسرائيل أمريكان يورانيم كتمعبل كم زي تقل قليت اللهم وهابيت قال منغستي إيران فاطمة محاراجين أب تهران نجاز أنياتات أب ذهبوا مجلسي أبتين 12 معلتاس تخايدو كينات أب العليت أبياتات نيكولر كبيد عنوات كم زقات مجلسانين إنجليز فرنسا جرمانين إيران مرها قبر يورانيم دو كتبل تدقاقا مكستات كأربع ثاني حينين بتوسقي أمريكاون إيران يورانيم كاب ممعبال كتكتابن كتنقاقن محسنتا قريبايا إيران جن يورانيم نسلم أو قلقالوت متقامة مسليو كتبل مصنحة إيران وير تبتي بولهم كبرانن تخطاتلتي تقرأ إنسايت نس عز حزنايم ديناتات زيومي مسلونيرم نمدلاتنا لايك شير سبسكرايب بمقوار دما بيتسبكنو